ሬድዮ ኤረና። ሰላም ክቡራት ተኸታተልቲ ሬድዮ ኤረና። ሎሚ ዕለት 21 ጥቅምቲ ፈነወና ብዕለታዊ ዜና ምስ ፈለመ፣ ሰሙናዊ መደብ መንእሰያት ብኣኽበረት መሓሪ፣ ከምኡውን ድምጽቶም ኣብ ማሙቕ ዘለዉ ንድሕነቶም ኣብ ጭንቂ ዘለዉ ብዝብል ኣርእስቲ ብይርጋለም ፍስሃ ዝተዳለወ ጸብጻብ ክቐርቡ እዮም። ሰናይ ምክትታል። ሬድዮ ኤረና። ኣማኢት ወተሃደራት ኤርትራ ካብ መዕርፎ ነፈርቲ ባጽዕ ናብ ኣዲስ ኣበባ ግዒዞም። ሽወደናዊት ቤተ ክርስቲያን ፊላደልፊያ ኣደራሻ ንሰሚናር ህግደፍ ምክራያ ከም ዘጠዓሳ ገሊጻ። ነፈርቲ ኲናት ውግእ ኢትዮጵያ ንካልኣይ መዓልቲ ከተማ መቐለ ደብዲበን። ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ኣማኢት ወተሃደራት ኤርትራ ኣብ ዝሓለፈ ወርሒ ካብ መዕርፎ ነፈርቲ ባጽዕ ናብ ኣዲስ ኣበባ ከም ዝገዓዙ ምንጭታት ሬድዮ ኤረና ሓቢሮም። ካብ ሓሙስ 16 መስከረም ክሳብ ሰሉስ 20 መስከረም ኣብ ዝነበረ ግዜ በብእዋኑ ብበጣሓት ተጻዒኖም ዝመጹ ወተሃደራት ኤርትራ ብናይ መጓዓዝያ ነፈርቲ መገዲ ኣየር ኢትዮጵያ ናብ ኣዲስ ኣበባ ይኸዱ ምንባሮም እቶም ምንጭታት ኣረጋጊጾም። ተደጋጋሚ እዋን ናብ መዕርፎ ነፈርቲ ባጽዕ ዝዓልባ ዝነበራ ናይ መጓዓዝያ ነፈርቲ መገዲ ኣየር ኢትዮጵያ ዝበዝሐ እዋን ተሳፋሪ ዘይብለን ይመጻ እኳ እንተነበራ፣ ሳሕቲ ድማ መንነቶም ዘይተነጸረ ገለ ወተሃደራዊ ልብሲ፣ ገለ ድማ ሲቪል ዝተኸድኑ ሰባት ክወርዱ ከም ዝተራእዩ እቲ ሓበሬታ ብተወሳኺ ይጠቅስ። እዞም ካብ ባጽዕ ናብ ኣዲስ ኣበባ ዝገዓዙ ወተሃደራት ኤርትራ ናይ መወዳእታ ዝወፍሩሉ ተልእኾ ኣይተገልጸን። ምስ ትግራይን ክልል ዓፈርን ኣብ ዘዋስን ከባቢታት ብጻዕቂ ሰራዊት ኣዋፊሩ ዝርከብ መንግስቲ ኤርትራ፣ ኣብ ዝሓለፈ ቅንያት ኣብ ክልላት ኣምሓራን ዓፈርን ዝተኻየደ ኲናት ብዛዕባ ምስታፍ እውን ሬድዮ ኤረና ዛጊት ከተረጋግጾ ኣይከኣለትን። ኣብ ሽወደን ከተማ ስቶክሆልም እትርከብ ናይ ኣመንቲ ጴንጠቆስጣል ቤተ ክርስቲያን ፊላደልፊያ ኣደራሻ፣ ሰበ ስልጣን ህግደፍን ሰዓብቶምን ንዘካይድዎ ሰሚናር ምክራያ ከም ዘጠዓሳ ምግላጻ ማዕከን ዜና ዳግን ሓቢሩ። እታ ቤተ ክርስቲያን ነቲ ብሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ተመሪሑ ብ17 ጥቅምቲ ዝተኻየደ ሰሚናር ኣደራሻ ምክራያ ዝተጣዕሰትሉ ምኽንያት፣ መንግስቲ ኤርትራ ኣመንቲ እምነት ጴንጠቆስታል ብምእሳርን ብምስቓይን ዝተፈልጠ ምዃኑ ድሒራ ምስ ኣረጋገጸት ምዃና ገሊጻ። ኣቐዲማ ብዛዕባ እቲ ናይ ኤርትራ ኩነታት እኹል ኣፍልጦ ከም ዘይነበራ ዝገለጸት እታ ቤተ ክርስቲያን፣ ንመጻኢ ተመሳሳሊ ጌጋ ንኸይትፍጽም ኣደራሻ ቅድሚ ምክራያ ምጽራይ ክትገብር ምዃና ገንዚባ። ህግደፍ ንክራይ ኣዳራሽ ዝኸፈላ ገንዘብ ድማ ነቲ ንመሰል እምነት ክርስትና ዝጣበቕ ኦፕን ዶርስ ዝተባህለ ኣህጉራዊ ትካል ከም ዘወፈየቶ ኣፍሊጣ። ብዛዕባ ምስ ኲናት ትግራይ ተተሓሒዙ ተፈጢሩ ዘሎ ህልው ኩነታት ብዝምልከት፣ ብሰበ ስልጣን ህግደፍን ኣዘዝቲ ሰራዊትን ተመሪሑ ኣብ ውሽጢ ዓዲ ዝጀመረ ጽዑቕ ሰሚናራት ኣብዚ እዋንዚ ኣብ ሃገራት ኤውሮጳ ይቕጽል ኣሎ። ነፈርቲ ውግእ ኢትዮጵያ ኣብ ከተማ መቐለ ንካልኣይ መዓልቲ ደብዳብ ኣካይደን። ብወገን ትግራይ በቲ ደብዳብ ሕጂ እውን ሰላማውያን ሰባት እዮም ግዳያት ኮይኖም ክበሃል እንከሎ፣ መንግስቲ ኢትዮጵያ በንጻሩ ነቲ ረቡዕ 20 ጥቅምቲ ዒላማ ዝገበሮ ቦታ ኣጽዋር ዝፈርየሉን ዝጽገነሉን እዩ ክብል መግለጺ ሂቡሉ። እቲ መንግስቲ ሓደ መዓልቲ ቀዲሙ ብዘካየዶ ተመሳሳሊ ደብዳብ ሰለስተ ቆልዑ ክቕተሉ እንከለዉ፣ ብውሕዱ 10 ሰላማውያን ሰባት ድማ ከም ዝቖሰሉ ሕቡራት ሃገራት ኣረጋጊጹ። መንግስቲ ኢትዮጵያ ኣብ መቐለ ናይ ነፈርቲ ደብዳብ ዘካይድ ዘሎ ብሸነኽ ዓፈርን ክልል ኣምሓራን ኣብ ሓያሎ ግንባራት ንክልተ ቅነ ዝተኻየደ ኲናት ሓይልታት ትግራይ ዓበይቲ ዓወታት ከም ዝተጎናጸፉ ኣብ ዝገልጽሉ ዘለዉ እዋን እዩ። ኣብ መቐለ ዝቕጽል ዘሎ ደብዳብ ነፈርቲ ንመንግስቲ ኢትዮጵያን ሓይልታት ትግራይን ናብ ዘተ ንምቅርራቦም ክካየድ ዝጸንሐ ኣህጉራዊ ጸቕጢ ትርጉም ከም ዘይህልዎ ዘመልክት ስጉምቲ ምዃኑ ተንተንቲ የረድኡ። ዜና ኣብዚ ይፍጸም። እዚ ሬድዮ ኤረና። ድምፂ ራድዮ ኤረና እዩ። ድምፅቶም ኣብ ማሙቕ ዘለዉ፣ ንድሕነቶም ኣብ ጭንቂ ዘለዉ። ብይርጋለም ፍስሃ። إذاعة إرنا الدولية، صوت أريتري مستقل. ሬድዮ ኤረና፣ ናጻ ድምፂ ኤርትራውያን። ሓንቲ ካብቲ ብዙሕ ብወጻእተኛታት ተሓቲተ ልክዕ መልሲ ብዘይምሃበይ ወትሩ ዝሓፍረላ ሕቶ እያ። ብዝሒ ህዝቢ ኤርትራ ክንደይ እዩ? እቲ ልክዕ ብዝሒ ዝፈልጥ ሰብ ወይ ትካል ኣለና ዶ? እዚ ወትሩ ግምት ተባሂሉ ዝጥቀስ ቁጽርታት ቀዋሚ ኣይኮነን። ጽሑፋት ዝብልዎ፣ ሰበ ስልጣን መንግስቲ ዝጠቕስዎ፣ መጽናዕትታት ዝእምትዎ፣ ካልኦት ዝግምትዎ፣ ኩሉ ግዜ በበይኑ እዩ። እዚ ድማ መርኣያ ናይቲ ግዕዙይን ዘይጽፉፍን ምሕደራ ናይቲ ኣብ ኤርትራ ዘሎ ስርዓት ኮይኑ ክጥቀስ ይከኣል እዩ። እዚ ነቲ ንዓሰርተታት ዓመታት ኣብ ተመሳሳሊ ብዝሒ ህዝቢ ዕንክሊል ምባልና ከም መጠን ምኽንያትን ክግለጽ ዝኽእል ካልእ ኣበሳ ናይቲ ስርዓት ከይጠቐስና እዩ። እንሆ፣ ካብ ሓንቲ ንተመሳሳሊ ዕላማ ኣብዚ ቦታ ዝተረኽበት ጓል ሃገረይ ምዉቕ ሰላምታ ድሕሪ ምቕባለይ እውን ነዛ ሕቶ ምኩምሳዕ ኣይሓደግኩን። ብዛዕባ ብዝሒ ክዛረብ እውን እንተዘይመጻእኩ፣ ጉዳይ ህዝቢ ብዛዕባኡ ብዝገበረ መደብ ክሳተፍ እየ ካብ ቤተይ ተበጊሰ። የማነይ ጸጋመይ፣ ቅድመይን ድሕረይን ተመልከትኩ። ገና ብዛዕባ ሕቶ ብዝሒ ህዝቢ ኤርትራ ካብ ምስልሳል ኣይተናገፍኩን። ብኹሉ መኣዝናት ናብ ሓደ ቦታ ዝውሕዙ ሰባት ይረኣዩ። ዝበዝሑ መንእሰያትን ደቂ ተባዕትዮን እዮም። ካብ ከባቢኦም ዝፈሊ ሓፈሻዊ ሕብሪ ቆርበት ኣለዎም። እቲ ምትእኽኻብ ኣብ ደቓይቕ ናብ ኣሽሓት ዝቑጽሩ እኩብ ህዝቢ ዓሪጉ። ኣኽበርቲ ጸጥታ ምዃኖም ዝሕብር ኣልባስ ዝተኸድኑን ምስኦም ዝተሓጋገዙ ካልኦትን ድማ፣ ዕላማ እቲ ምትእኽኻብ ኣብ ልክዕ ሰዓቱ ንምጅማር፣ መስርዕ ከትሕዙን ክውድኑን ላዕልን ታሕትን ይብሉ። እቲ ብዝሕን ምትእኽኻብን ኣቓልቦ ኣብቲ ከባቢ ዝነበሩ ወጻእተኛታት ክስሕብ ጽቡቕ እዩ። ኣብ ጀርመን ብዕቤት ኣብ ሳልሳይ ደረጃ እትስራዕ ከተማ ሚዩኒክ፣ ምናልባት ንፈለማያ ዝረኣየቶ ብዝሒ ኣብ ምትእኽኻብ ኤርትራውያን ዘአንገደትሉ ዕለት ክኸውን ይኽእል እዩ። ቀዳም 16 ጥቅምቲ 2021። ብዙሓት ካብ ሰልፈኛታት ካብ ማሕበራዊ መራኸቢታት ዝተወስደ ኣብ ሊብያ ንኣደራዕ ተሳጢሖም ናይ ዝርከቡ ስደተኛታት ኣሳእል፣ ባንዴራ ኤርትራ፣ ብዝተፈላለዩ ቋንቋታት ዝተፈላለዩ መልእኽታት ዝጸሩ ጽሑፋት ኣንጠልጢሎምን እናወዛወዙን ናብ መስርዕ ንምእታው ይፍትኑ። እቲ ንትጽቢት ዝተዓጻጸፈ ብዝሒ፣ ርሕቀትካ ሓሊኻ ንምስጓም ይትረፍ፣ መስርዕ ንምሓዝ ኣይሓገዘን። ዓመጽ ኣብ ስደተኛታት ኣብ ሊብያ ደው ይበል። ቅትለት ደቂ ኣንስትዮን ህጻናትን ስደተኛታት ደው ይበል። መሰል ሰባት ኣብ ዋጋ ዕዳጋ ዝኣቱ ኣይኮነን። ስቓይ ስደተኛታት የብቅዕ። ውሕስነት ንስደተኛታት ኣብ ሊብያ። ፍትሒ ንስደተኛታት። ጠንቂ ኩሉ ስቓይና ስርዓት ህግደፍ እዩ። ዝብሉን ካልኦት ብርክት ዝበሉን ጽሑፋት ብቋንቋታት ትግርኛ፣ ጀርመንን እንግሊዝኛን ይንበቡ። እዚ ኩሉ መንእሰይ ናይ ጀርመን ምሉእ ድዩ ወይስ ናይ ሙኒክ ጥራይ? ምግራመይ ኣብ ጥቓይ ናብ ዝነበረ መንእሰይ ኣስጊረዮ። ናይ ዞባ ባየር ክንብሎ ንኽእል ኢና። ካብዚ ከባቢ ዓድታት ዝመጸ ብዙሕ ሰብ እዩ ዘሎ፣ መሊሱለይ። ክንድዚ ህዝቢ፣ ብቐንዱ ኸኣ ክንድዚ ዝኣክል መንእሰይ ኣብዚ ከተማ ኣሎ ዝብል ግምት ኣይነበረንን። ቀጺለ፣ ሓቅኺ ኣለኺ፣ ኩልና ክንድዚ ኣይተጸበናን፣ ንዓና እውን ገሪምና እዩ ዘሎ። ግን ከኣ ኣነ ንባዕለይ ምስ ክልተ ኣሕዋተይ እየ መጺአ ዘለኹ። ሰለስተ ኣሕዋት ኣብዚ ኣለኹም? ዕንኩርኳር ሓሳባት ኣብ ርእሰይ። እወ፣ ሓፈሻዊ ሓሙሽተ ኣሕዋት ኢና ተሰዲድና። እቶም ክልተ ኣብ ካልእ እዮም ዘለዉ። እቶም ሰለስተ ግን በብመገድና መጺና፣ ሕጂ ኣብዚ ተራኺብና። ብኢዱ ኣሕዋቱ ናብ ዘለውዎ ኣንፈት እናመልከተለይ። ጠቕላላኸ ክንደይ ኣሕዋትን ኣሓትን ኢኹም? ክሓቶ ተደናዲነ። ሕቶይ ካብ መልሓሰይ ቅድሚ ምምላጣ ግን ክግረም ከም ዝነበረኒ ተረዲኡኒ። ሓቅኻ፣ እዚ ቁጽሪ ኣብ ኤርትራ ልሙድ ብዝሒ ዝተሰዱ ኣባላት ሓንቲ ስድራ እዩ። ኣጋጣሚ ኮይኑ፣ ኣነ እውን ካብ ዝተሰደድና ኣሕዋት ሓምሸይቲ እየ። ዳርጋ ኩሉ እዚ መንእሰይ ተመሳሳሊ ተመክሮ ዝሓለፈ እዩ። ንቡር ክደሊ፣ ብንቡር ዘይብሉ ህይወት ሕሰም ዝረኣየ እዩ። ምምስሳል ዛንታ ንምፍላጥ ብክሊ ዕድመ ክምዘን እውን ዘይከኣል ኣይኮነን። ኣብ ዛንታ ኤርትራውያን ኣመና ትሕቲ ዕድመ፣ ኣመና ኸኣ ልዕሊ ዕድመ ምስ እትኸውን ጥራይ ዛንታ ምውጻእ ካብ ሃገር ናይ ሓደ ወይ ሓንቲ ዜጋ ዝተፈለየ ትረኻ ናይ ምዃን ዕድል ስለ ዝህልዎ። ንሱ እውን ኩሉ ግዜ ኣይኮነን። ጉዕዞ ሰሃራ፣ ሊብያን ማእከላይ ባሕርን ካብ ነፍሰ ጾራት መንእሰያትን ሓራሳት ኣዴታትን ከምኡውን ህጻናት ክሳብ ስንኩላን ሽማግለታት ስለ ዘይነሓፈ፣ ካብ ከትሪ ኣብ ጉዕዞ ክሳብ ከትሪ ኣብ ህይወት ዝዝርጋሕ ኣደራዕ ዝወረዶም ስደተኛታትን ኣናደይቲ ውሕስነትን ናይ ዝኾነ መለክዒ ገደብ ስለ ዘይብሎም፣ ቁጽሪ ዘይብሎም ስደተኛታት ብዘይውጻእ ቅዝፈት ስለ ዝተኾልፉ፣ ስደት ንድልያ ሓርነትን ሰብኣዊ መሰልን። ኤርትራ ነቲ ሓኸልን ኣንጉዕን ህዝቢ ዝኾነ መንእሰያ ኣብ ምኽኑይ ዘይኮነ ውትህድርና ዕድሚኡ ብምብላይ፣ ኣብ ሰላማዊ ህይወቱ ምጽባእ ቤቱ ራሕሪሑ ከም ዝነጽፍ ብምግባር፣ ኣፍራይት ምስ ብዝሒ ህዝባ ዘይመጣጠን ቁጽሪ ስደተኛታት ምዃና፣ ኣብ መንጎ እቲ ብዙሕ ንስማ ብጽቡቕ ከይለዓል ዝገብር መለለይኣ እዩ። እቲ ብዘይሕጋዊ መገዲ ዝግበር ጉዕዞ ስደት ብቐንዱ ዘይምቹእን ሓርጎጽጎጽን ዝበዝሖም ብምዃኑ፣ ነቲ ከም ዘጋጥም ግምት ብድሆታት ክጻወር ይኽእል እየ፣ ካብዚ ዘለኽዎ ዝኸፍእ ኣይህሉን እዩ ናብ ዝብል እምነት ቀረባ ኮይኑ እንረኽቦ መንእሰይ እዩ ዝነቕሎ። እቲ ኣብ ኤርትራ ዘሎ ስርዓት ኣብ ሃድኑን ጠመትኡን ዘተኮረሉ ዕድመ ንጹር ብምዃኑ፣ ካብ ኤርትራ ወጺእካ ኣብ ውሑስ ቦታ ክሳብ ምብጻሕ ዘሎ መስገደል እውን ከቢድ ዋጋ ተጻዋርነት ስለ ዘኽፍል፣ እዚ ዝሓለፈ ከባቢ 15 ዓመታት ኣብ ዝተሰዱ ኤርትራውያን ዝዕብለል ዕድመ፣ እቲ ኣፍራዪ፣ ተሰካሚ ጾር ሕብረተሰብን ስድራን፣ መስራቲ ናብራን ተካኢ ወለዶን ዝኾነ መንእሰይ ኮይኑ ኢና ንረኽቦ። እቲ ኣዝዩ ሓደገኛ፣ ከቢድን ኣባህራርን ተመክሮ ጉዕዞ ስደቱ ድማ ካብ ኣፍ ደገ ቤቱ እዩ ዝጅምር። ነቲ ኩሉ መሰናኽል ሰጊሩ፣ ትንፋሱ ሒዙ ኣብ ውሑስ ቦታ ንምብጻሕ እንተበቒዑ ኸኣ ዕድለኛ ይቑጸር። እንታይ ርእዩ? እንታይ ሰጊሩ? እንታይ ተመኪሩ? ቁስሊ ውሽጡን ዛንታ ስቓዩን ግን ከኣሊኦም፣ ተሰካሚኦም፣ ሓካሚኦም፣ ንሱ፣ እዚ መንእሰይ ባዕሉ ጥራይ እዩ። እነሆ እምበኣር፣ እቶም ቅርዓት ዓዶም ኣምዐን ኳኾይቶን ኮይንዎም ዝነፈጹ፣ እቶም ሽግርን መስገደልን ዝትርኽ ዛንትኦም፣ ዓመጽን ሞትን ሰጊሮም፣ ዓዲ ሕግን መሰል ሰባትን ክረግጹ ዝኸኣሉ መንእሰያት ኤርትራ፣ ምስቲ ድሕነቶም ኣብ ስቓይን ጭንቅን ዘሎ ኣሕዋቶምን ኣሓቶምን ልቢ ማሕበረሰብ ዓለም ይኹሕኩሑ ኣለዉ። ጉዳይ ኣሕዋቶም ኣቓልቦ ክረክብ፣ ኣብ ጎደናታት ወጺኦም ድምጾም የቃልሑ ኣለዉ። እዚ ንዝኾነ ሰማዕን ተዓዛብን ዘቐንዙን ዘሻቕልን ህልው ኩነታት ስደተኛታት ኣብ ሊብያ፣ ንዕኦም ነዞም መንእሰያት ግን ተራ ጻውዒትን ድምጽን ኣይኮነን። እቲ ብዘይ ወዓል ሕደር ክፍታሕ፣ ስደተኛታት ናብ ውሑስ ቦታ ክግዕዙ ዝጽውዕ ጥርዓኖም፣ እቲ እቶም ስደተኛታት ዘለውዎ ጭንቂ ኣካል ዛንትኦም እዩ። ሰባት ስለ ዝኾኑ፣ ንወጽዓ ሰባት ደው ክብሉ ተደናገጽቲ ጥራይ ኣይኮኑን። ኣብ ኣእምሮኦም ነቲ ብድምጾም ዝስማዕ ነድሪ ዝፈጠረ ዝኽረ ሕሉፍ ዛንትኦም ዝኾነ ስእሊ ኣሎ። እዚ ኣብ ዝሓለፈ መዓልታት ኣብ ዝተፈላለየ ከተማታት ኤውሮጳ፣ ሰሜን ኣሜሪካን ካናዳን ክቃላሕ ዝቐነየ ውዕዉዕ ድምጽታት ናይቶም ኣብ ውሑስ ቦታ ዘለዉ፣ ንድሕነቶም ኣብ ጭንቂ ዘለዉ፣ ዓብዪ ተበግሶ ንምውጋድ በደል፣ ተግሳጽ ድማ ንዓመጽቲ እዩ ነይሩ ክበሃል ይከኣል። ብምኽንያት'ቲ ኣብ ዝሓለፈ ቅንያት ኣብ ሊብያ ኣብ ልዕሊ ስደተኛታት ዝተራእየ ግፍዒ ዝተፈጥረ ምትእኽኻብ ይኹን እምበር፣ ግፍዕን ጭንቅን ኤርትራውያን ኣብ ውሽጢ ሃገርን ኣብ መዓስከራት ጎረባብቲ ሃገራትን ብዝሰፍሐ መልክዑ ህይወት ብዙሓት ምውሳድን ምጉስቋልን ቀጺሉ ኣሎ። ዜጋታት ኣብ መዓስከር ስደተኛታት ትግራይ ይብደሉ ኣለዉ። መንእሰያት ኣብ ዘይምልከቶም ኲናት ኢትዮጵያ ይጥበሱ ኣለዉ። ህዝቢ ኣብ ገዛእ ዓዱ ይጭወን ይሕየርን፣ ካብኡ ዝተረፈ ኸኣ ብሽቑረራን ፍርህን ክነብር ተገዲዱ ኣሎ። እቲ ኣብ ሊብያ ዝተራእየ ግፍዒ ናብ መራኸቢ ብዙሃን ናይ ምቅላዕ ዕድል ስለ ዝረኸበ'ዩ ፍሉይነቱ። ኣብ ውሽጢ ኤርትራ ክንድኡን ካብኡ ዝኸፍእን በደላት ኣብ ልዕሊ ዜጋታት ይፍጸም ኣሎ። ስለዚ ድማ እቲ ድምጺ ንመሰል ሰባት፣ እቲ ኩነኔ ንዓመጽን በደልን፣ ነቲ ኣብ ሊብያ ዝተገብረ ጥራይ ዝምልከት ኣይከውንን። እኳ ደኣ፣ ጠንቂ እዚ ኹሉ ሽግራት ዝገዘፈ ጉንዖ ናይዚ ኩነኔ እዩ ዝግብኦ። እዚ ጥምረትን ነድርንዚ ኣደራዕ ናይታ መንእሰያታ ዘንጸፈት ኤርትራ፣ ወጽዓ ናይታ ውላዳ ዘይሓቖፈት ስድራ ንምእላይ ክንድዝን ተሓቢሩ፣ ነቲ ኣብ ኤርትራ ዘሎ ፈጣሪ ኩሉ ዓይነት በደላት ዝኾነ ዓማጺ ስርዓት ክኣሊ ዓቕሚ ኣለዎ። ድምጽና ስለ ፍትሒ ዜጋታት እዩ። ቃልስና ምእንቲ ልዕልና ሕጊ እዩ። ኣውያትና ስለ ጭንቂ ምላእ ሃገር እዩ። ዓመት ኣሕዋትና ደው ይበል! ዓመት ኣሕዋትና ደው ይበል! ዓመት ኣሕዋትና ደው ይበል! ዓመት ኣሕዋትና ደው ይበል! ይኣክል ዓመት! ይኣክል ግፍዒ! ይኣክል ግፍዒ! ይኣክል ሕማቕ ነገር! ኣብ ኤሪትሪያ፣ ኣብ ሊብያ፣ ኣብ ሱዳን፣ ኣብ ሙሉእ ዓለም፣ ኣብ ሙሉእ ዓለም። ራይስ! ራይስ! ኣብ ዘፎን! ኣብ ዘፎን! ኣብ ዘፎን! ስቶፕ! ስቶፕ! እዚ ሬድዮ ኤረና። ድምፂ ራድዮ ኤረና እዩ። መደብ መንእሰያት ኣብ ሬድዮ ኤረና። ሰላም ዝኸበርኩም ሰማዕቲ ሬድዮ ኤረና ብሓፈሻ፣ ብፍላይ ከኣ ተኸታተልቲ መደብ መንእሰያት፣ ከመይ ትቕንዩ? ሓሙስ ኮይኑ ንዓኹም ይኾኑ እዮም ዝበልናዮም መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪ። ሰናይ ጻንሖት። መደብ መንእሰያት ኣብ ሬድዮ ኤረና። ዝኸበርኩም ተኸታተልቲ መደብ መንእሰያት፣ እዚ ቅነ ኣብ ወጻኢ ሃገራት ዝርከብ ህዝቢ ኤርትራ ብሓፈሻ፣ ብፍላይ ከኣ መንእሰያት፣ ኣብ ሊብያ ብኣባላት ጸጥታ ፖሊስ ብዝወርዶም ግፍዒ ኣሽሓት ኤርትራውያን መንእሰያትን ቆልዓ ሰበይትን ድምጺ ክኾኑ ከካብ ኩርንዑ ድምጾም ከስምዑ ምቕናዮም ይፍለጥ። ኣብ ዝሓለፈ ዓሰርተታት ዓመታት ካብ ባህርን ባህልን ሕብረተሰብና ጠፊኡ ዝጸንሐ ባህርን ልምድን ከም ብሓድሽ ምርኣዩ ኣዝዩ ተስፋ ዝህብ እዩ። ኣብ ዓድና ጎረቤትካ፣ ፈላጢኻ፣ ዓርክኻ ወዘተ ክእሰር ወይ ሓደ ነገር ክብደል እንከሎ፣ ገለ ገይሩ ይኸውን፣ ብዝብል ምኽንያት ባዕልኻ ብምሃብ፣ ደሃይን ኩነትን ጎረቤትካን ፈታዊኻን ወይ ፈላጢኻ ገለ ገይሩ ብምባል ኣፍካ ሓቲምካ ስቕ ምባል ኣብ ቅርዓት ዝወጸ ሓቂ እዩ። ኣብ ዓድና ዘሎ ስርዓት ድማ ኣብዚ ከምዝን ካልእን መመኽነይታታት ተሰኺዑ ዕድል መንእሰያት ኣጸልሚቱን ኣዴታትን ኣቦታትን ግዳይ ሓዘንን ጓሂን ገይሩን። ኣብ ዝተፈላለዩ ገጻት ማሕበራዊ ሜድያ ብደረቕን ተንቀሳቓሲ ስእልን ሓንቲ መንእሰይ ኣብ ቅድሚት እቶም ተሰለፍቲ ኮይና እናነበዐት ድምጽን ሓላዊትን ኣሕዋታ ኮይና ድምጻ ከተስምዕ ንስእላ ብዙሕ ሰብ ክቀባበለሉ ቀንዩ። እዛ መንእሰይ ከምዚ ቅድም ኢሉ ዝተጠቕሰ ኩነት ደቂ ሃገራ ብሓፈሽኡ ኸኣ ኩነት ኣብ ሽግር ዘለዉ ፍጡራት ደቂ ኣዳም ካብ ልባ ስለ ዘሕዘናያ ስምዒታ ብንብዓታ ክትገልጾ ከም ዝፈተነት ብቓላ ትጠቕሶ። ስማ ሰምሃር እዩ። ኣብ መጀመርያ ዕስራታት እትርከብ መንእሰይ እያ። ምስ ሰምሃር ብዛዕባ እቲ ዝነበረ ሰልፍን ዝስምዓ ዝነበረ ስምዒትን ካልእ ብዛዕባ ውልቃዊ ህይወታን ኣመልኪትና ሓጺር ጻንሖት ጌርና ኣሎና። ክሳብ መወዳእታ ክትከታተሉና ደጊመ ብኽብሪ ይዕድመኩም። ሬድዮ ኤረና። ሰላም ሰምሃር፣ ዕድመይ ኣኽቢርኪ ንዝህልወና ሓጺር ጻንሖት ፍቓደኛ ስለ ዝኾንኪ ብሽም ተኸታተልቲ መደብ መንእሰያት ከመስግነኪ እፈቱ። ሰምሃር፣ ብቐዳማይ ኣብ ሶሻል ሜድያ ብዙሕ ሰብ ክሪኦ ከም ዝቐነየ ኣብ ሆላንድ ዝተኻየደ ሰላማዊ ሰልፊ ማለት እዩ፣ ብቕድሚት ኔርኪ። መጀመርያ ክሓተኪ በቲ መጀመርያ፣ ኣብቲ ሰላማዊ ሰልፍስ እንታይ ዝብል ዕላማ ሒዝኪ ኸድኪ? ኦኬ። ብመጀመርያ ብጣዕሚ የመስግነኪ ክቢር ሓፍተይ፣ ተገዲስኪ ብዛዕባ ኩነታተይ ምሕታትኪ፣ and then ከምዚ ኢልኪ ምሻሉ ሓሳባተይ ንኽገልጽ ዝደወልክለይ። ናተይ ዕላማ ሓቂ ዘረባ ከም ምሻሉ ናይ ሊብያ ነገራት፣ ናይ ሊብያ ይኹን ናይ ዝኾነ ነገር ማለት እዩ ክርኢ ከለኹ ማስ ሜድያ ኩሉ ግዜ ኣብ ገዛ ሃሉ ወላ ኣብ መንገዲ ወላ ኣብ ቤት ትምህርቲ ማለት እዩ ከምዚ ንብዓት ይስዕረኒ። ሕጂ ነቲ ዝነብዖ ንብዓት ከዓስ ብምንታይ ከውፅኦ ኣለኒ ኢለ ስለ ዝሓስብ ኩሉ ግዜ ኣብቲ መደብ ብጣዕሚ እየ ክሳተፍ ዝደሊ ማለት እዩ። ነዚ መደብ ከማን ብዙሓት ሰባት ኣዳልዮም ክኾኑ ይኽእሉ እዮም። ብዝያዳ ግን ኣነ ንዮናስ እየ ዝፈልጦ፣ ዮናስ ሮተርዳም ዘሎ ማለት እዩ። ንዕኡ ቀጻሊ ይጽሕፈሉ፣ ዝኾነ ናይ ሊብያ ወይ ናይ ዝኾነ ምሻሎ ሕማቕ ነገራት ክፍታሕ ዝኽእል መደብ ተሎ ከይትርስዓኒ ዮና ሓወይ ግድን ጸሓፈለይ ገለ እየ ዝብሎ። ቅድሚ 3 ዓመት ከማን ከይና ነይርና ኣብ ቤልጅን ገለ ከምኡ ኣጋጢሙ ዋላ ቅድሚ 3 ዓመት። ኣነ ሓቂ ዘረባ ብጣዕሚ እየ ስምዒታዊ፣ ዝኾነ ነገር ክጻወር ኣይክእልን እየ። ሶ ኣነ ናብቲ ሰልፊ እንድሕር ከይደ ቁሩብ እዚ ዘለና ኣብ ውሽጠይ ሒዘዮ ወይ ኣብ ገዛ ዝስምዓኒ ስምዒት ሕማቕ ናይ ሰብ ርእየሲ ኣብኡ ከይደስ ብድምፀይ ከውፅኦ ክእል እየ ኢለ ስለ ዝፈተንኩ እየ። ግን ያ ኣጋጣሚ ናይ ስምዒት ነገር ከዓ ምሻሎ ከምቲ ዝድለ ድምፀይ ኣይኣውፃእኩን። ዝተኻእለ ግን ምስቶም ብዙሓት ኣሕዋተይ ኮይና ዝገበርኮ ብጣዕሚ ንዓይ ሓጎስን ናይ ሕልና ዕረፍትን ዝፈጥረለይ ማለት እዩ። ካብ ገዛ ክትብገሲ ከለኺ እንታይ ዓይነት ስምዒት ሒዝኪ ኸድኪ? ካብ ገዛ ክብገስ ከለኹ በቃ ምሻሎ ነቲ ኣብ በይነይ ዝስምዓኒ ዝነበረስ ምስ ህዝቢ ኮይነስ ግድን ድምፀይ ከስምዕ እየ ዝብል ሓሳብ ነይሩኒ። ከይትገረሚ ቴሌፎን ኣብ ማይ ኣትያ ገለ ቅድሚኡ ብዘይ ቴሌፎን ብዘይ ወላ ሓንቲ እየ ተበጊሰ ናብ ደንሃክ ሰንትራል ማለት እዩ። ንግሆ ሰዓት 8:30 ትሬን ሒዝያ ደንሃክ ሰንትራል ከይደ ማለት እዩ። ምስ ወላ ሓደ ዝተቋፀርክዎ ሰብ ገለ ኣይነበረን። ኣጋጣሚ መሓዝተይ ረኺበ ትሬን ገለ። ሶ ናይ ብሓቂ ምሻሎ ድምፀይ እንተስሚዓስ ዝኾነ ነገር ክመፅእ ክኸውን ኢለ ኣሚነ ከይደ። ብዙሕ ሰብ ከም ዝረኣዮ ሰምሃር ኣብ ቅድሚት ኮንኪ ትነብዒ ነይርኪ፣ ድግፋኺ ነይረን መሓዙትኪ እውን ኣጆኺ እንዳበላ። እቲ ስምዒትኪ እንታይ ነይሩ? ወይ እንታይ ኣዘኻኺርኪ ሽዑኡ ኣብ ንብዓት በጺሕኪ? ያ ጽቡቕ ኣለኺ ኣኽቢረይ። ወላ ኣነ ከማን ሓቂ ዘረባ ክሳብ ክንድኡ ድየ ብስምዒት ኣትየ ኢለስ ቪድዮ ምስ ረኣክዎ ሰባት ምስ ሰደዱለይ ብጣዕሚ ሰንቢደ ማለት እዩ። I don't know፣ ግን ኣብቲ ሰልፊ ምስ ከድኩ ምሻሎ ኣብቲ ናይ ሊብያ ተኣኪብናሉ ዝነበርና ኩሉ እቲ ናተይ ሓሳባት ኣብ ሊብያ ከም ዘለኹ ገይረ ቀሪፀዮ። በቃ ኣብቲ ንሶም ዘለዎ ቦታ ገይረ ንነብሰይ ቀሪፀያስ ኩሉ እቲ ስምዒታት ኩሉ እቲ ዝሓለፍኮ ነገር ዝተራእየና። ሓቂ ዘረባ ምሽ ኣምላኽ ይመስገን ንኩሎም ኣሕዋተይ ኣብ ሊብያ ዘለዉ ከም ናተይ ይግበረሎም። ኣነ ኣብ ዘይ ሰላም ሰላም እየ መፅየ። ሊብያ ሰላም ኣይኮነን ወይ ውሕስነት ዘለዎ መንገዲ ኣይኮነን። ግን ኣነ ኣምላኽ ይመስገን ወላ ሓንቲ ዘጋጠመኒ ነገር የለን። ሰላም እየ ኣትየ ገለገለ። ግን ኣብቲ ቦታ ናይቲ ሰብ ኮንካ ክትሪኦ ከለኻ ወላ እውን ኣብቲ ሰልፊ ጥራይ ዘይኮነ ነይሩ ስምዒታተይ፣ ኣብ በዓል ገጻት ፌስቡክ ማስ ሜድያ ክትርኢ ከለኻ ህፃናት ቆልዑ ኣብ ባሕሪ ተደርብዮም ክበኽዩ ወይ ኣብ ሊብያ ብዙሕ ነገራት ሓሚሞም ክትርኢ፣ ጥኑሳት ብዘይድሌተን ሕማቕ ዘጋጠመ ኣብ ሕልናይ ኩሉ ነገራት ሰልፊ ምስ ከድኩስ ምሻሎ ኣብ ርእሰይ ቀሪፀ ገለ እቲ ናተይ ኣንዳክት እቲ ናተይ ሓሳብ ከዓ ኣብቲ ናይ ሊብያ ነገራት ስለ ዝነበርኩስ ከምኡ ስምዒት ተሰሚዑኒ ማለት እዩ። ንባዕለይ እቲ ቪድዮ እኮ ብጣዕሚ እየ ሰሚረ። ሰምሃር፣ መዓስ ኢኺ ኣብ ሊብያ ነርኪ? ጓል ክንደይ ዓመት ነርኪ ሽዑ ብኡ ክትመፅእ ከለኺ? ክንደይ ፀኒሕኪ ኣብ ሊብያ? ኣብ ሊብያ 2015 እየ ነይራ። ዳርጋ ያ ወርሒ 7 ገለ እዩ ዝኸውን። ያ ወርሒ 8 ከምዚ ባሕሪ ሽዑ ሕማቕ እዩ ገለ እዩ ዝበሃል ሓቂ ዘረባ። ኣብ ሊብያ ኣነ ነዊሕ ኣይገበርኩን። 3 ሰሙን ገለ ጌርና። ሽዑ ከማን ደሓን እዩ ነይሩ እቲ ኩነታት፣ ተዘይተጋግየ ሓቂ ዘረባ ምሻሎ ሕማቕ ብዙሕ ሕማቕ ተዘይርኢኻ ፅቡቅ ጌርካ ኣይዝክሮን ኢኻ። ግን ደሓን እዩ ነይሩ እቲ ኩነታት። ሽዑ ኣነ ካብ ሊብያ ክመፅእ ከለኹ ማለት እዩ ጓል 18 ዓመት ነይራ። ደሓን እዩ ኣምላኽ ይመስገን። ዳርጋ ሳላ ኣሕዋትና ፅቡቅ መፂና ኣብ ትሕቲ ኣምላኽ ማለት እዩ። ኣንቲ ወይ ክንዕልል ከለናስ እንታይ ኢልክኒ ነርኪ? ኣነ ወላ ሓንቲ የጋጠመንን፣ ግን ሰብ ፍጡር ከምኡ ዓይነት ነገራት ከጋጥሞ ከሎ ገለገለ ኢልክኒ ነርኪ። እንታይ ማለትኪ እዩ? ያ ኣነ ሓቂ ዘረባ ኣኽቢረ፣ ደሓን እየ ኣምላኽ ይመስገን ፅቡቅ መፂአ ማለት እዩ። ወላ እውን ኣሕዋትና ነይሮም ምሳና ገለ ወላ ሓንቲ ዘጋጥመኒ ነገር የለን። ከምዚ ግን ምሻሎ ይርኢ ብፍላይ ኣብ ክልተ ሽሕን ክንደይ ይባል እዩ ነይሩ? ያ 2017 ቅድሚ 3 ዓመት ገለታት ክኸውን ሲ ቅድሚ ቤልጅን ናይ ሊብያ ሰልፊ ዝኸድናሉ ቅድሚ ሰሙን 2 ሰሙን ንኸውን ህፃን ወዲ 8 ዓመት ገለ ቆልዓ እዩ። ከምዚ ኣብ ማትዩ ኣፉ ተዓቢሱ ገለስ ማማ ገለ እንዳበለስ ከምዚ ብኢዱ ንላዕሊ ከብል ገለ ይደልዮ ስእንዎ ገለ ሞ ከምኡ ቪድዮ ምስ ረኣኹስ ማራ ተሰሚዕኒ ማለት ሲ እዋይ ምስክናይ እሱስ እንተ ሞይቱስ ኦኬ ሞይቱ ኣድኡ ወይ ሓፍቱ ወይ ሓዉ ምሻሎ ሰብ ሓሚሙ ክመውት ንቡር እዩ። እንዳተሰቃየ ክትሪኦ ወይ እንዳተገረፈ ወይ እንዳተቆረፀ ወይ ገለ ክትሪኦ ከለካ ግን ሕልናኻ ጠቕላላ እዩ ዘየዕርፍ። ወላ ዝሞተ ኮይኑ ኣይስምዓካን እዩ። ሶ እዚ ስምዒታት ሲ ኣባይ ተዝኸውን ነይሩስ ከመይ ምኾንኩ ኢለ ስለ ዝሓሰብኩ ከም ስምዒት ተሰሚዑኒ። ዳሕራይ ሰባት ብዙሕ ተቐባቢሎምሉ ስእልኺ፣ ነቲ እንዳነባዕኪ ከለኺ ገለ ነገር ኣጋጢምዋ እዩ ዝኸውን፣ ግን ነናቶም ትርጉም ሂቦሞ። ንስኺ ግን ማሲ ሰብ ዝኾነ ከምኡ ዓይነት በደላት ክበጽሖ ኣይግባእን እዩ ብምባል ኢኺ ከምቲ ክትነግርኒ ዝጸናሕኪ ማለት እዩ። መደብ መንእሰያት ኣብ ሬድዮ ኤረና። ሰባት ነቲ ስእልኺ ክንድኡ ምስ ተቐባበልሉ እንታይ ተሰሚዕኪ? ኣነ እኳ ሓቂ ዘረባ ከይሓሰብኩ ክነግረኪ ብጣዕሚ ሰንቢዳ። ወላ ምሻሎ ብዙሕ ሰብ ደዊሉለይ ገለ መለ ክሳብ ክንድኡ ገለ ግን ሓቂ ዘረባ ምሻሎ ባህርያትካ ክትቅይሮ ኣይትኽእልን ኢኻ። ኣነ ክቕይሮ ተዝኽእል፣ ኩሉ ሰብ ኣይነበዐን ማለት፣ ክንዲ ናተይ ኣይሓዘነሎምን ወይ ኣይተሰምዖን ማለት ኣይኮነን። ኩሉ ሰብ ስለ ዝተሰምዖ እዩ፣ ካብ ጫፍ ናብ ጫፍ ተኣኪቡ ከም ሰልፊ ገይሩ ማለት እዩ። ብዙሕ ኤርትራዊ ኩሉ ነገር ምሻሎ ይሰኣለካ። እቲ ሕማቕ ገጻት ፌስቡክ ገለገለ ትሪኦ ዝነበርካ ማለት እዩ። ንምንታይ ዕላማ እቲ ኩሉ ሰብ ኣብኡ መፂኡ ኢሎ፣ ወላ እውን ኢቭን ናይ ሊብያ ኣብ ሊብያ ዘለዉ ጥራይ ዘይኮንኩ ሓሲበ ኣብ ኤርትራ ዘለዉ ስድርኦም ሎም ዶ ፅባሕ ድውልና ደቅና ኢሎም እንዳሓሰቡ ከምዚ ክሰምዑ ከለዉ ኤንደን እንዳሓለፉ ኣብ ማስ ሜድያ ክሪኦም ከለዉ ደቆም ገለስ ብጣዕሚ ይስምዓካ ማለት እዩ። እቲ ስእሊ ናተይ ሰባት ተቐባቢሎም ሸም ዝበልዎ ገለ ከዓ ልዕሊ ስምዒተይ እቲ ዝነባዕክዎ ንብዓሲ ሓቂ ዘረባ ልዕሊ ስምዒተይ ክብሎ ኣይክእልን እየ። ኣነ ልዕሊ እቲ ዝነባዕክዎ እዩ ዝስምዓኒ ነዞም ናይ ሊብያ ክሪኦም ከለኹ ማለት እዩ። ምሻለኪ ኣይ ናብ ሱዳን ተመሊሶም ህይወቶም መሪሖም ኣይ ኣብ ገለ ምሻሎ በቃ ኣይደነው ሊብያስ ፍሉይ መእሰርቲ ከማን ኣይኮነን። እስር ቤት እኳ ትፍርድ ትወፀሉ ገለ ነገር እዩ። በቃ ዕፁው ነገር ኣይ መኪና ተሰቒልካ ናብ ትምለሶ ነገር የብልካ ገለ። ሶ ኣነ ስእለይ ሸር ብምባሎም ሕማቕ ኣይተሰማዓንን ግን፣ ዘይሓሰብኮ ማዕረ ክንድኡ ነቢዐ፣ ከይተረድኣኒ ዝተሰኣለ ስእልን ዝተቐረፀ ቪድዮን ግን ቁሩብ መጀመርያ ኣሰንቢድኒ ነይሩ። እቲ ቪድዮ ምስ ረኣኩ ማለት እዩ። ዝፈልጡኺ ሰባት ወይ ስድራ ቤትኪ ከ እንታይ ኢሎምኺ? ብዙሓት ሰባት ደዊሎም፣ ቤተሰብ ገለ ከማን ዘይኮኑ፣ እንታይ ኣጋጢምኪ ድዩ? ከም ዝተዓመፅኪ ነይርኪ ዲኺ? ወይ ሓፍትኺ ወይ ሓውኪ ዝሞተኪ ገለ። ሓቂ ዘረባ ንዓይ ኩሉ ፍጡር ዘብኡ ማለት እዩ፣ ብዘየገድስ ወዲ ሃገረይ ጥራይ ዘይኮነ ኩሉ ፍጡር ዘብኡ፣ ሞይቱ ወይ ተዓሚፁ ንዓይ ሕማቕ ስምዓኒ እዩ። ግን ኣምላኽ ይመስገን ካብ ፋሚሊ ይኹን ወላ፣ ዝፈልጦ ሰብ ከም ዝተዓሚፁ ሞይቱ ገለገለ ናቶም ስምዒታት ኣይነበረንን። ዝፈልጦስ ወላ ሓንቲ ኣየጋጠመኒ ንዓይ። ወላ ኣቦኺ ኣደኺ ኣለዉ ድዮም ኣብኡ ኢሎም ሓይቶም ንብዙሓት ኣቦይ ኣደይ ወላ ሓደ ሰብ የብለይን። ግን በቃ ኩሉ ሰብ ካይ ሓቂ ዘረባ ንሕና ብስጋ ኢና ኣሕዋት ዘይኮና እምበር ብመንፈስ ኣሕዋት ኢና። መንፈስ ማለት ከዓ እግዚኣብሄር ኣምላኽ ንኩሉ ህዝቢ እዩ ሞይቱ ጸሊም ጻዕዳ ከይበለ ማለት እዩ። ሶ እሱ እዩ ነይሩ ናተይ ስምዒታት፣ ካልእ ዋላ ሓደ ይነበረ። ሰምሃር፣ ብሽም ተኸታተልቲ መደብ መንእሰያት ተመስግነኪ። ካልእ ከይበልክዎ ክሓልፍ ዘይደሊ፣ ኣነ ከም ዝፈልጠኪ እውን ሓንቲ ኣብነታዊት መንእሰይ ኢኺ ኣብ ሃገር ሆላንድ። እንታይ ትገብሪ ኣለኺ? እንታይ ትመሃሪ ኣለኺ? ቁሩብ ብዛዕባ ነብስኺ ክትነግርና። ኦኬ፣ እሺ፣ ኣኽቢር ሓፍተይ። ኣነ ሰምሃር ታደለ ይበሃል። ኣብ ሆላንድ ዳርጋ 6 ዓመት ገይረ ቀሪበ ማለት እዩ። ሕጂ 5 ዓመት ገይረ ኣለኹ። ሕጂ ተማሃሪት ሞያ ሳልሳይ ዓመት እየ ዘለኹ። ዝወስዶ ሞያ ከዓኒ verpleegkundige ማለት እዩ፣ ዶክተር ኣሲስተንት። ኣብ ጎድኒ ትምህርተይ ከዓ ስራሕ እሰርሕ ኣለኹ ማለት እዩ። ድሕሪ ትምህርተይ ሲ ይሰርሕ፣ ሰዓት 4 ምስ ተፈደስኩ 5 ኣቱ ከምዚ ሕጂ ወፅእ ማለት እዩ። ፋዱስ ከምዚ ሕጂ ካብ ስራሕ እንዳወፀኹ ከማን ኣጋጣሚ ደዊልክለይ። ግዜኺ ድሕሪ ዕረፍትኺ ኣቃቂርኪ ግዜ ስለ ዝሃብክኒ የቐኒለይ ሰምሃሪና። ግን ዕላማኺ እንታይ እዩ? ከም መንእሰይ ኣበይ ክትበፅሒ እዩ ዘሎ መደብኪ? ገንዘብ ከኽቢረ፣ ናተይ ዕላማ ማለት እዩ ከምቲ ኣነ ዝደልዮ እንተኮይኑለይ ማለት እዩ ምሻሎ ተሰዲደ ሓቂ ዘረባ ክወፅእ ከለኹ ዋላ ሓንቲ ኣፍልጦ ኣይነበረንን። ወፂአ ዝገብረ ገለ ኢለስ ልቢ ዕብየ ኮንኩን ወፂአ። ግን ካብ ተሰደድካ ኩሉ ነገር ትሪኦ ምሽ፣ ኩሉ ነገር ምስ ረኣካዮ ከዓ ዝሓይሽ ህይወት ክትመርሕ ትደሊ ማለት እዩ። ተማሂረ፣ በቲ ሞያይ ወዲኤ ተመሪቓ፣ ናተይ ዝብሎ ስራሕ ሒዘ ማለት እዩ። ኣነ ብጣዕሚ እየ ሰባት ምሕጋዝ ዝደሊ። ብዓቕመይ ኣብ ጎድነይ ዘለዉ ሰባት ድዮም ወላ ብቴሌፎን ዝፈልጦም ሰባት ድዮም በቲ ኣነ ዓቕመይ የፍቅደይ ዝበልኩዎም ክሕግዝ ገለ ብጣዕሚ ደስ ይብለኒ። ኣብ ዓድና ነይረ እንተዝኸውን ወይ ኣብ ዓድና እዚ ዕድመይ እዚስ፣ ሕጂ ጓል ክንደይ ዓመት ኢኺ ዘለኺ እሞ? ሕጂ ኣነ ናብ 24 ንኸይድ ኣለኹ። እዎ፣ እዚ ዕድመይ፣ እዚ ናይ ንእስነት ዕድመይ ኣብ ዓድና ነይረ እንተዝኸውንስ እንታይ ምገበርኩ ትብሊ? እዚኣ እኳ ክብል ኣይክእልኒ ሓቂ ዘረባ፣ ኣብ ዓድና ተዝህሉ እዚ ዝምገበርኩ ክብል ኣይክእልኒ ሓቂ ዘረባ። ምሻሎ ኩሉ ግዜ ግዜ እዩ ዝመርሓካ። ናይ ኤርትራ ነገር ከዓ ትፈልጢ ኢኺ፣ ስድራና ብቆልዓኻ ገለ እዮም ዘመርዓውኻ። ኣብዚ ዕድመ ኣደ ሰለስተ ቆልዑ ምኾንኩ ነይረ። ሰማሪና፣ ንኸማኺ መንእሰያት ከክንዳኺ ዝኾኑ ትብልዮም ነገር እንድሕር ኣሎ ኮይኑ ኣብ መወዳእታ ዕድል ክበኪ። ያ ኣኽቢረይ፣ ኣነ እንታይ ክብል ደሊ መስለኪ፣ ኩላትና እንድዒ ካባይ ምኽሪ ዘድልዮ መንእሰይ እኳ ኣሎ ኣይብልን እየ። ኣነ ብጣዕሚ ድኽምቲ ፍጥረት እየ። ልዕል ንዝበልኩ ክኸውን እየ ዝመሃርን ዝፅዕርን። ልዕል ክብለኪ ከለኹ ሲ ደሓን ዝኾንኩ መንእሰይ ክኸውን ስለ ዝደሊ፣ እንዶ ንመጻየይ፣ ንደቀይ ሲ ከማይ ዘይኮኑስ ካባይ ንላዕሊ ምሁራት ንክኾኑ እየ ኣነ ዝፅዕር ዝመሃር ማለት እዩ። ንከማይ መናእሰያት ከዓ ብፍላይ ንኣዋልድ ክብል ዝደሊ ምሻሎ ዝተኸኣለና መጠን ክንመሃር ኣለና። ዘምፃእና ነገር ዋላ ምሻሎ ዋላ ብመደብ ተዘይመፃና ናብ ስደት ሲ ግን ኣብ ስደት መፂናስ እንታይ ክንገብር ኣለና ክንብል ኣለና። ፅባሕ ንግሆ ኣደታት ምዃና ዘይተርፈና ኣደ ትገብሮ ክንገብር ክንፍትን ክንክእል ኣለና። ኩሉ ግዜ ጓል ተተማሂራ ንደቃ ኣብነት እያ ትኾኖም። ሶ ኣሎ ኣብ ባህልና፣ ጓል እንታይ ካብ ክንድዚ ክፍል ክትመሃር የብላን ገለ ዝብል፣ ግን እዚ ኣክሰፕት ክንገብሮ የብልናን። ምክንያቱ ኣብዚ ዓዲ ኩሉ ነገር ብትምህርቲ እዩ። ቋንቋ ትምህርቲ ተዘይብላ ሓንቲ ጥንስቲ ሓራስ ሕክምና ከይዳ ከም ትደልዮ ስምዒታት ክትገልፅ ኣይትኽእልን እያ። ኢቭን ዋላ ትርጁማን ተገይርላስ ስምዒታታ ክትገልፆም ኣይትኽእልን እያ ማለት እዩ። ሶ ተተማሂርና፣ ፅባሕ ንግሆ ደቅና ካባና ዝለዓለ ብዝለዓለ ደረጃ ክበፅሑ ይኽእሉ እዮም። ሶ ክንመሃር ግዜና ክንጥቀመሉ እዚ ዕድል ዝረኺብና፣ ኩላትና ኣብ ስደት ኣይንነብርን ኢና። ዕድል ረኺብና ከለና ግን ነቲ ዝተዋሃበና ዕድል ክንጥቀመሉ ክንክእል ኣለና። በቃ ኢንተርናሽናል ትምህርቲ ተማሂርካስ ኣብ ድሌትካ ከይድካ ትሰርሓሉ ማለት እዩ። መን ይፈልጥ ከዓ እግዚኣብሔር ኣምላኽ ፈቒዶ ኣብቲ ገዛና መምስ ስድራና ተኣኪብና ንዓግበሉ ስራሕን ንዓግበሉ መነባብሮን ንመርሕ ንኸውን። ከምኡ ወላ ንደቂ ተባዕትዮ ኣሕዋተይ ማለት እዩ። ኩላትና ብዝተኻእለ መጠንሲ እንታይ ክንገብር ኣለና፣ ፅባሕ ንግሆስ መን ክንከውን ኣለና ክንብል ኣለና። ሕጂ ከመይ ኣለና፣ ፅባሕ ኣበይ ከይነርክበሉ ኢና ገለ ዘይኮነስ ሕጂ እንታይ ይገብር ኣለኹ፣ ፅባሕ ከዓ ከመይ ደረጃ ክበፅሕ ኢልናስ ክንመሃር ከምኡ እየ ዝብል ኣነ። ዋላ ተማሂርካ ትደልዮ ተዘይበፃሕካ ግን ዝተምሃረ ኩሉ ግዜ ዕዉት ኮይኑ እዩ ዝስምዓኒ ንዓይ። ምሽ ኣብ ደገ ዋላ ተዘይሰራሕካሉስ ኣብ ገዛኻ ንስድራኻ ንደቅኻ። ሰምሃር፣ ደጊመ ደጋጊመ ብሽም ተኸታተልቲ መደብ መንእሰያት ከመስግነኪ እፈቱ። ነዚ ዝጸንሓና ሓጺር ጻንሖት ተስፋ ገብር ብኻልእ ኣጋጣሚ ካልእ ኣርእስቲ ሒዝና ክንመጽእ። የቐንየለይ። ኣብ ገንዘብ ኣኽቢረ። ዝኸበርኩም ተኸታተልቲ መደብ መንእሰያት፣ ንሎሚ ዘዳለናዮ መደብ ከም ዝተኸታተልኩሞ እዩ ነይሩ። ብዘቕረብናልኩም መደባት ዓጊብኩም ከም እትኾኑ እሙንትና እዩ። ክሳብ ዝመጽእ ሓሙስ ምስ ዝተረፉ መደባት ሬድዮ ኤረና ንሓድገኩም። ሰናይ ቅነ። هذه إذاعة إرنا. ክቡራት ሰማዕትና፣ ናይ ሎሚ ሓፈሻዊ ፈነወና በዚ ተዛዚሙ ኣሎ። ስለ ምክትታልኩም ነመስግን። ሬድዮ ኤረና።